ኢትዮጵያ በማሕደራ ቀይሕ ባሕሪ ኢዳ ክትእትወይ ክትሳተፍ መሰል ይብላን ኢላ ግብፂ መቐለ ህፁፅ ኣኼባ ካቢነ ብምክያድ ውሳነ ተመሓላሊፈላ ምምሕዳር ጀነራል ታደሰ ካብ ኣፍሉጥ ወፃኢ ዝግበር ከይዲ ምምላስ ተመዛበልቲ ከም ዘይቅበል ዕላው ገይሩ ላዕለዋይ መሪሕነትን መስራትን ውድብ ካብ ዝዓለም ብሞት ተፈልየላ ሰላም ጥዕና ሃበልና ቤተሰብ በኩል ሚድያ ነሰዓት ዝሓዝናዮ ማሕበሬታታት ብቐንዲ ነጥብታት ፈሊምናዮም ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ክነብል ፓርቲ ስምረት ኣብ ትግራይ መማረፂ ፖለቲካዊ ፓርቲታትን ኣተሓሳስባታትን ንኽህሉ ክሰርሕ እዩ ክብል ውድብ ዲሞክራሲያዊ ስምረት ትግራይ ኣፍሊጡ ውድብ ስምረት ኣብ ትግራይ መማረፂ ፖለቲካዊ ፓርቲታትን ኣተሓሳስባታትን ንኽህሉ ክሰርሕ እዩ ክብል ኣባል ቤት ምኽሪ ዲሞክራሲያዊ ፓርቲ ስምረት ኣይተጣዕሚ ዓረዶም ገሊጹ ኣይተጣዕሚ ዓረዶም ንጋዜጣ አዲስ ዘመን ከም ዝገለጾ ቀንዲ ዕላማ ዲሞክራሲያዊ ፓርቲ ስምረት ናጽነትን መሰል ምዝራብን ህዝቢ ምርግጋጽ ከመሆን መንሰይ ዝደልዮ ፖለቲካዊ ርዕዮተ ዓለም ንኸሰጉም ምቅላስ ኢሎም ኣብ ትግራይ ዝነበረ ፖለቲካዊ ምንቅስቓስን ሓሳብ ብነጻነት ምስጓም ዘይምኽኣልን ብቐንዲ እውን ሓደ ፓርቲ በይኑ ንኽቆጻጸር ምግባሩ ምዃኑ ሓቢሮላ እዚ ኣብ ነጻነት ዜጋታትን ሚድያታትን ኣሉታዊ ጽዕንቱ ልዕል ኮይኑ ጸኒሑ ዝበለ ኣይተጣዕሚ ዓረዶም መሰል ምዝራብ ህዝቢ ምግዳብ ብሰፊሕናት ሰርሐ ከም ዝነበረ ተዛሪቦላ ነጻነት ውልቀ ሰባት ንኽኽበርን ኣብ ትግራይ ብዙሕ ፓርቲ ሃልዩ ሰባት ዝደለይዎ ፖለቲካዊ ርዕዮተ ዓለም ንኸሰጉሙ ብርክት ዝበሉ ስራሕትን ምስራሕ ተተሊሙ ኢላላ ፖለቲካዊ ጸገም ትግራይ ንምፍታሕ ብዙሕነት ፖለቲካዊ ፓርቲታት ኣብ ትግራይ ንኽህሉ ዝሰርሑ ምዃኖም ዘመልከተ ኣይተጣዕመ ፓርቲታት ሓሳቦም ሒዞም ናብ ህዝቢ ንኽቐርቡ ህዝቢ እንተተቐቢልዎምን እንተኣሚንሎምን ንኸመሓደሩ ንኹሎም ፓርቲታት ማዕረ ዕድል ንኽወሃቦም ዝገብር መትከል ሒዝና እናተንቀሳቐስና ኢና ኢሎም ኣብ ትግራይ ኣብ መንጎ መንግስትን ፓርቲን ዘሎ ፈላላይ ብግልፂ ንኽቕመጥን ንኸይተሓዋወስን ኣሰራርሓታት ብምስዓብ ኩሉ ናይ ባዕሉ ግደ ንኽዋፅእ ናይ ምግባር ሓሳብ ከም ዘለውን ተዛሪቦላ በጀት መንግስቲ ንውድባት ንኸይውዕልን ፖለቲካ ውድባት ዓርሶም ክኢሎም ንኽሰርሑን ብምግባር ህዝቢ ዝደልዮ ውድብ ንኽመርፅን ዕድል ናይ ምምችቻው ስራሕ ከም ዝሰርሑ ሓቢሮላ ኣብ ቀረባ መስራት ጉባኤ ዘካየደቲ ፓርቲ ናይ ጌታቸው ረዳ ፕሬዚዳንት እቲ ፓርቲ ነጋ ሰፋ ቀዳማይ ምክትል ፕሬዚዳንት ሃፍቱ ኪሮስ ምክትል ፕሬዚዳንት ከምኡውን ሰብለ ካሕሳይ ሓላፊት ቤት ጽሕፈት እቲ ፓርቲ ገይሩ ምምራፁ ዝዝከር እዩ ብኻልእ ወገን ነባር ተገዳላይ ሓጋዝ ኪሮስ ምሕረቱ ብዝሓደሮ ሕማም ዓሪፈላ ተገዳላይ ሓጋዝ ኪሮስ ምሕረቱ ኣብ 1972 ዓመተ ምህረት ንገሊ ንሜዳ ወሪዱ ካብኡ ዝድለ ዘበለ ግቡእ ድሕሪ ምፍጻም ንነዊሕ እዋን ኣብ ቤት ጽሕፈት ወደግ ንዝተዋሃቦ ዕማም ህዝቡን ውድቡን ብትግሃትን ብተወፋይነትን ክሰርሕ ጸኒሑ ተባሂሉላ ድሕሪ ኩነታት ምግጣሙ ከም ሃገሩን ዝተዋሃብዎ መደባት ህዝቡ ከፈጽም ድሕሪ ምጽናሕ ኣብ መሪሕነት ህወሓት ባህርያት እንዳተቀየረ ሕመቃት እንዳገወደ ምስከደ ብትረት ኽቃለስ ድሕሪ ምጽናሕ ንስለ ህዝቡን ክብርታቱን ኣማራጭ ውድብ ክህሉ ከም ዝግባእ ኣሚኑ ውድብ ስምረት ኣብ ምጥያሽ ምስ ሕማሙ እንዳተቃለሰ ልዕለ ጃም ፈጺሙ ተባሂሉ ነባር ተጋዳላይ ሓጋዝ ኪሮስ ምሕረቱ ሕክምናዊ ሓገዝ ክግበረሉ ድሕሪ ምጽናሕ 20 ጥቅምቲ 2018 ዓመተ ምህረት ዓሪፉ ኩሉ ሚድያ ንስድራን ፈተውትን ነባር ተጋዳላይ ሓጋዝ ኪሮስ ጽንዓት ተመንየሎም ምምሕዳር ጀነራል ታደሰ ካብ ኣፍሉጥ ወፃኢ ዝግበር ከይዲ ምምላስ ተመዛበልቲ ከም ዘይቅበል ኣፍሊጦም ብጉልዋ ምምላስ ተመዛበልቲ ኣብ ዞባ ምዕራብ ትግራይ ዝግበር ዘሎ ምንቅስቓስ ንሕገ መንግስቲ ንስምምዕ ፕሪቶርያ ንፃባእን ፍጹም ተቐባልነት ከም ዘይብሉን ካቢነ ግዝያዊ ምምሕዳር ትግራይ ኣፍሊጦሎ እቲ ካቢነ ዝበለ ኣብ እዋናዊ ኩነታት ኣመልኪቱ ኣብ ዘውፅኦ መግለፂ እዩ ካቢነ ግዝያዊ ምምሕዳር ትግራይ ጥቅምቲ 20 2018 ዓመተ ምህረት ኣብ ዘካየዶ ስሩዕ ኣኼባ ብዛዕባ ብታሕቲ ወረርቲ ሓይልታት ወዲቑ ዘሎ ህዝብናን ሓገ መንግስታዊ ላዕለዋዊ ግዛትናን ከምኡውን ተመዛቢሉን ተሰዲቱን ኣብ ከቢድ ስቃይ ዝነብር ዘሎ ህዝብና ዝምልከት ብዕምቆት ድሕሪ ምዝታይ ምዚ ተዛሚዱ ዝምዕብል ዘሎ ሓድሽ ተሪኦ ዝምልከት መግለፂ ከውፅእ ተገዲዱ ከም ዘሎ ገሊፆም ከም ዝፍለጥ ኣብ ላዕሊ ህዝቢ ትግራይ ዝተፈጸመ ዘስካሕካሕ ጆኖሳይድ ብመሰረት ስምምዕ ፕሪቶርያ ክዕገት ዘኽእል ኩነታት ተፈጢሩ እዩ እቲ ስምምዕ ንህልውናን ድሕንነትን ህዝቢ ትግራይ ከውሕስ ሰብኣውን ዲሞክራሲያውን መሰላት ንምኽባር ዕድል ክፍጠር ናብ ውሕሱን ዘተኣማምንን
سلام كملس بوليتيكا فلالات بحقاون بوليتيكا لزبن علبات كرخبو زخل مقان كوينو كقلقل عابي تسفا استقبر الليلهم سلسة عامتا تغطير زولس من معنى دماو كينات دو بيلو هزبنا نزبت حكا بيد محبر ايكونوميا عنوة محواي زحقوزو تعاتيم زنور وهابتا قلقلوتات كاب مخفات حليفو توم نهلونان دحننة هزبنا كمون سلام حق منقستاونة زملكوت مسارة سباون بوليتيكاون قديات زاقد ايتنوخون انتخون قنا هزب تقراين قزاو ممحدارن تخواصحات قديات بازي لعل تنقاق بمحاز ببوانو نزفتهم بزحات بدلات تتنبيمنا بمسارة تسممع وحسلام نخرقاقت اب تتبيت نركبيلهم نسممع برجرا كفتم حق منقساو لالاونت كرقاقت سمزابلن استسددن هزبي كملس سلام اندحنة هزبي كحلو حويتن داقم هنتاتن تقراي كرقاقتنا بسرعة تمرت منقسي كسقاقرن بمحساب بمسارة سممع برجرا ستاشا قزاو ممحدار تقراي نقون بمقراف بقولوا مملا سمزابلتا بزبا معراب تقراي ابزغنيات زقبر زولو منقصاص نحق منقسن سممع برجرا نزتصابان كبابياوي سلام نمرققات تفترة تصفانا بحرقا زوتن بمخانم فتوم تقبالنت كم زيولو كابينة قزاو ممحدار تقراي يفلت تقول فحطو هزب تقراي نكاندي تلوخو قزاو ممحدار تقراي نزخونا أجندا نزيوم أقليل كاز فتم كم زيكونا كفلت إقبايلهم سلازخونا استمزابلن استسددن هزب تقراي بمسارة سممع برجرا وحسنون لعلاونوتن تخبيرلو ناب مربوتو نخملس زخل تلمنا كايدان نخلو زخل بمسارة سممع برجرا حابرا وركم نخقبر كابينة قزاو ممحدار تقراي قلت تاوعي تغرب زبلت مقلتي كابل الزبن قنع مرددان وطا كالي ممارت زخفت فاتن قداتن زسع مخان قلتيم سلازي استمزابلن استسددن هزبنا مسولو كبرون دحننوتن تحليو ناب مربوت كملس كاب مقبار وطاي كالي شرحي تقبالنت اي بولن حبرت افريكا زملكتهم عالم لخاوي تكالاتن محبر سب عالمن اب لعل هزب تقراي زقاطم صقمن زنصلالو حدغان بمسرس سممع برجورا عالماون هغراون حقታት سباو مسل نمفتح حلافنتكم نختواصو نتحساسب يلوم بخالي حبريتا إثيوبيا بمحضر قيح بحر إيدا كتوي كتساتف مسألة بلان قبل منيسر قدات وتاي قبص قاليصوم منيسر قدات وتاي قبص بدر عبد الله تمس العربية نيتابز قبرك على محتاتيو كامزي لزلام بمسرة مجلس منيسر قدات وتاي قبصي بزعبا متاي محضر قيح بحر بزملكات مس سعود عرب تمخاخر اللام قبل قاليصو نسو قبص سعود عربنا بقيح بحري سفح قماقم بحري سلازلون تان مرققان برماي مرققات حلافنت الون يلوم زن هاجرات زياتن كند حلافنتنا ممحدار قيح بحر كم زلون ونتقيسو منيسر قدات وطاي قبطي اب مغلطيوم مس قيح بحري زداو باشمنت هاجرات تراين ساتن دما سعود عرب يمن قبطي سودان ايرترا جيبوتي يوردانسن فلسطينيين كبل قليصولام إثيوبيا كم قيح بحري اتكافل هاجر اب محدرا بحري كتساتف وي طالق اخطات مسل كم زيبلا ون قليصوم بريزيدنت ايرترا إساياس أفورقن بريزيدنت قبط السيسنا ببيت منقست تراخيبهم سفح زررب كم زكايد حبريتا منقست قبطي زملكته خوينم اوتوم مراحته هاجرات اب كلتاون زباون زعبات زتيوم علوم ابتي زغبر وزرر بريزيدنت قبط عميق سروت استراتيجيكاو زمدنا كلتين هاجرات اسميرليم اب ركبهم كلتوم مراحتي نزباو معبالتا زلوم مرآياتات دحر ملوات بريزيدنت السيسي هاجرون لالاوندتن غزاتو حرنتن ايرتران مدغاف زلوات صنع توفاينت دغي مرغاغيصوم بريزيدنت إساياس بوغون قبطي مدلدال مرغغان زوباقرن افريكان مبرق افريكان زلو ترى عميق أدناغوش قليصولام بزي كازاب زوباقرن افريكا زلو واناو معبالتات زدهاسوسوتوم مرحتي اب سودان زكاير زلو كينات زبقعلو منقدتا زلوم አራያታትን ተማይጦም ክልቾም ቀደምን ለዓልን ኩሉ አድላይነት ምድጋፍ ሃገራውን መንግስታውን ተከላ ሰራዊት ሱዳን በምርድዳ ዝኾነ ይኹን ጎናው ተከላትን መፍጣር ዝግበር ሃቀነነ ጽጓም ሓድነት ሱዳን ምርግጋጽ ግዛታው ሓድነት ከመውን ማዕቃብ ሃገራው ላላውነትን ምርግጋጽ ዘሎም ቶፋይነት ድማስሚሮምሎም አብዝ ሓለፈዋን ኒያላ ረሰኸቶም ዝገበረ ዳዕመል ሰርዕ ዝመርሑት ማዕዳዳው መንግስት ሱዳን መምስራት ብደገፍ ይምራታ በኬንያ ጻዕርታት ክግበር ከም ጸንሐ ይርስዓን እዚ ከምዚልን ሃሎ ተሰፊሕ ደገፍ ግብጽን ኤርትራን ከም ዘሎ ዝንገር ሰራዊት ሱዳን ካብታ ገዳሲት ምዕራብ ሱዳናዊት ከተማ ኤልፋሽር በኃይልታ ዳዕመል ሰርዕ ተደፊኡ ድሕሪ መውፁ ኩነታት ሱዳን ኣዝዩ ተሓሳሳቢ ኮይኑ ምህላውን ዝፍለጥ እዩ ኣብቲ ርክብ ክልቲኦም ፕሬዚዳንታት ኣብ ሶማልያ ዝረአ ዘሎ እዋናዊ ምዕባለታት እውን ብምልዓል ነቲ ኣብ ስሉሳዊ ዋዕላ መራሕቲ ግብፂ ኤርትራን ሶማልያን ኣብ ኣስመራ ጥቅምቲ 2024
ሃገራትን ዘውጾ ሓበራዊ መግለጺ ዝተገለጸ መርገጽ ሃገራቶም ደጊሞም መረጋግጾም እቲ መግለጺ መሰረታዊ መትከላት ሃገራዊ ሕጊ ብፍላይ ድማ ላዕላውነት ናጽነትን ግዛታዊ ሓድነትን ሶማልያን ኩለን ሃገራት እቲ ዞባን ንምኽባር ከም ዘድሊ ኣስሚሩሎም ኣብ መንጎ ኤርትራን ግብጽን ኣብ ዘዋን ጽቡቕ ዝምድና ከም ዘሎ ዝፍለጥ ኮይኑ ብደረጃ መራሕቲ ይኹን ሚኒስትራት ጽዑቕ ርክባት ክካየድ ከም ጸንሐ ይፍለጥ እዮም ኣብ ዝሓለፈ ዓመት ፕሬዚዳንት ኢሳያስ ኣብ ግብጽ ናይ 3 መዓልታት ዑደት ከም ዘካየደ ፕሬዚዳንት አልሲስ በጎን ኣብ ኤርትራ ዑደት ብምግባር ፕሬዚዳንት ሶማልያ ሐሰን ሼኽ መሐሙድ ዝተረኸበሉ ስልሳዊ ኪዳን መስሪቶም መንባሮም ይዝከር እዮም ኣብ ዘዋን ኣብ መንጎ ኤርትራን ኢትዮጵያን ብጉዳይ ዓሰብ ዝተልዓለ ቀዳማይ ሚኒስትር ኢትዮጵያ ብተረጋጋምን ዋንነት እታ ወደብ አመልኪቱ ዝተፈላለዩ ምኽንያታትን መጎቱን ኣብ ዝሕትረሉ ዘሎ እዋን እዩ ፕሬዚዳንት ኢሳያስ ኣብ ግብጽ ምብጻሕ ዘካየድ ዘሎ ኣብ መንጎ ኢትዮጵያን እታ ታሪኻዊት ጸላኢተይ እትብላ ግብጽን እውን ብሰንኪ ዓብይ ግድብ ህዳሴ ዝተፈጠረ ፍልልይ ዛጊድ ብዘይተኽፍታሕ ስለዘይከኣለም ብፍላይ ድሕሪ ምዝዛም እቲ ግድብ እቲ ኣብ መንጎን ጸንሐ ፖለቲካውን ዲፕሎማስያውን ቁርቁስ ገና ዓሚቑ እዩ ዘሎ ሰበስልጣን ኢትዮጵያ ድማ ብተረጋጋሚ ንግብጺ ብሽርሕን ተጻባእ ምርገጽን ብፍላይ ዕጡቓት ተቃውምቲ ብምዕጣቕ ክኸሱ እዮም ዝስምዑ ፍትዋትን ክብራትን ቤተሰብ በኩል ሚዲያ ነሰዓት ዝሓዝናየ ማሕበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም ንሰነ ምክትታልኩም ብምስጋን ናብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድለዋትና ላይክ ሼር ንሚድያና ሳብስክራይብ ብምግባር ቤተሰብ በኩል ሚዲያ ኹኑም